ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፅእ ዘለኹ ከዓ HTML ፓርት 8። ብዛዕባ ሎማዓንቲ ዘምፅእኹልኩም ድማ ብዛዕባ ሜታ ታግ ዝበሃሉ ኣለዉ፣ ሊንክ ሬል ዝበሃሉ እውን ኣለዉ፣ ብዙሓት ኣለዉ። እሶም ሎማዓንቲ ከርእየኩም ኢለ ኣብ ዝሓለፈ ቁሩብ ተጀሚርኩም ነይረ፣ ግዜ ብዙሕ ስለዘይነበረና ሓዲግና። ሕጂ ግን ኩሉ ከረድአኩም ከም ብሓድሽ ኩሉ እዚ ከረድአኩም መፅእ ኣለኹ ማለት እዩ። ሕጂ ዝኾነ ነገር ሜታ ታግ ገለ ኩሉ ዝበሃል ብዙሕ ኣሎ። እሱ ክንመሃሮ ኢና። ሕጂ ኩሉ ሕጂ ክንሰርሕ ከለና ኣብ ሄድ ውሽጢ ኢና ነእትዎ። ኣብ ሄድ ተእቲናዮ ዝበለፀ ማለት እዩ። ምስ ካልእ ነገራት ከይተሓዋወሰና ኣብ ሄድ ተእቲናዮ ግና ዝበለፀ ማለት እዩ። ኣብዚ ሄድ ሕጂ መጀመርያ ዝነግረኩም ሜታ ታግ ኣሎ። ሜታ ስናይፐት ኣሎ ባዕሉ እዚ ሕጂ ራእይዎ። ኦኬ ተይልኩሞ ባዕሉ እዚ ከምፀልኩም እዩ። እዚኣ ግን ሕጂ ደለና እንታይ ንገብር? እዚኣ እንታይ ንገብር? ኩላ ክሊር ኢልና ባዕሉ በብሓንቲ ቃል ከርእየኩም። መጀመርያ ሜታ ኢልና ንፅሕፍ። ሜታ ኢልና ሕጂ እዚኣ እንታይ ንገብራ? ቻርሴት፣ ቻርሴት እና እዚኣ ሕጂ UTF እና ከምዚኣ ጌርና 8 ንበላ። እዚኣ ከምዚኣ ተጌርናያ፣ እዚኣ ከምዚኣ ጌርና ንዓፅዋ። እዚኣ ሕጂ ቻርሴት UTF ብሓፃር ኣፃሕፋ ብከምዚ UTF ዝበሃል ኣነባብባ ኣሎ። እሱ ንኸንብቦ ፅቡቅ ገይሩ ኣነባብባ እዩ። እቲ ብራውዘር እዩ ዘንብቦ። ንኸንብቦ ፅቡቅ ገይሩ ዝርድኦ ማለት እዩ። ካልእ ኣብዚ ዘሎ ሜታ ኣሎ። ሜታ ኢልኩም ኣብኡ ብዙሓት ኣሎ ዝመፀኩም፣ ግና ደሓን በብሓደ ከረድአኩም መጠን። ሓንቲ ድማ ሜታ ኢልና ሜታ ስናይፐት ኣሎ። ሜታ UTF እዚኣ እያ። እዚኣ ድማ ባዕላ ምስዚኣ እዚኣ ዘላ ትርእይዋ ዘለኹም UTF ቻርሴት ምስኣ ሓደ እንድያ። ሕጂ ራእይዋ ትፍልልይ ብዙሕ ኣይኮነን። እዚኣ ሕጂ ንውሕ ዝበለት እያ ትፅሕፋ። ኣብዚታት ግና ራእይዎ ትርእይዋ ኣብ መወዳእትኡ ቻርሴት UTF ዝብል ኣሎ። ሓደ እዩ ማለት እዩ። እዚአን ክልቲአን ካብ ክልቲአን ሓዲአን ትገብሮ፣ ትደቀልኩም ሓጥረልኩም ተሪኹም እንታይ ትገብርዋ? ተሪኹም ድማ እንታይ ሓንቲ ትገብርዋ ማለት እዩ። ፅቡቅ። ሕጂ እንታይ ንገብር? ኣብዚኣ ኣቲና ኣብዚኣ እንታይ ንገብር? ሓዳሽ ንኸፍት። ሕጂ ከዓ ሓደ ሕጂ ክንደይ ነጊረኩም ኣለኹ? ክልተ። ብዙሓት እዮም ዘለዉ። ካብኦም ሕጂ እቶም ሜታ መጀመርታ ምኸረፅኩም። ካልእ ድማ ሜታ ዲስክሪፕሽን ዝበሃል ኣሎ። ሜታ፣ ሶሪ፣ ሜታ ኣብ ከለኹም ደሓን ከምዚ ኢልኩም ፃሕፍዎ። ሜታ ኢልኩም ሕጂ ኣብዚ ሜታ ኮምፓክት ዝብል ኣሎ። እዚ ሕጂ XA እዚ ናይ ካልእ እዩ። ብዙሕ ኣድላይ ኣይኮነን ማለት እዩ። ግን ብዙሕ ኣድላይ ኣይኮነን። ብዙሓት እዮም ዘለዉ። እዚ ሕጂ ኣነ ኣይፈልጦን እየ ናይ ካልእ ነገራት እዩ። ብዙሕ ግን ኣገዳሲ ኣይኮነን። ገሊኡ ናይ XML ኣሎ ገለ ስለ ዘሎ ብዙሕ ኣድላይ ኣይኮነን። ሜታ ሕጂ ኮምፓክት ኢልና ሜታ ስናይፐት፣ ሜታ ስናይፐት ዋላ ንብላ እሞ HTTP ኦኬ። ሕጂ እዚ እንታይ ንገብራ? ሕረ ሕጂ ኣብዚኣ ትርእይዋ ዘለኹም HTTP ኢኩፕ ስለ ዘላ እዚኣ መጀመርያ HTTP ኢኩፕ እንታይ ንገብራ ኢና? ንቐይራ ኢና። እንታይ ኢና ንገብራ? ኦኬ፣ ኣብዚኣ ሕጂ እንታይ ንገብራ? ኔም ኢና እዚኣ ንገብራ። ኔም ኣትሪቢዩት መፅኤትና ዳሳ ኔም። ሕጂ እንታይ ኢና ንገብሮ? እዚ ኪወርድስ ኢና ሕጂ እዚኣ ንፅሕፍ። ኪወርድ ኣትሪቢዩት ቫልዩ መፅኤትና ዳሳ ኮንቴንት ሕጂ ዝብለና ዘሎ ሕጂ እንታይ እዩ? ነቲ ዝኾነ ሕጂ ነቲ ትገልፆ ዘለኻ HTML ሕጂ ዌብሳይት ትዝርግሕ ከለኻ ናብ ክዝርግሖ ከለኻ ኣብኡ ሕጂ ይመፀልካ እዩ። ብዛዕባ ምንታይ ሕጂ ዝደለኻያ ኪወርድስ ኣብዚኣ ተእቱ ዶ? ሽዑ ይመፀልካ ማለት እዩ። ሕጂ ኣብዚ ሕጂ እዚ ኣነ ሕጂ ዘምፅኦ ዘለኹ ብዛዕባ HTML ስለ ዝኾነ HT ለርን ኢለ ዋላ ለርን ኢለ ለርን ኣባውት ኢለ፣ ሶሪ፣ ኣባውት HTML ቱቶሪያል ዋላ ተይለ ሕጂ እዚ ቱቶሪያል፣ ሶሪ፣ ቱቶሪያል ኢለ ኣለኹ እዚኣ። ቱቶሪያል ኢለ እዚኣ ሕጂ ወዲእያ ኣለኹ ማለት እዩ። እዚኣ ሕጂ ዝኾነ እዚኣ ኣብቲ ሰርች ሕጂ ዝብል ለርን ኣባውት HTML ቱቶሪያል ተይሉ ሕጂ ናትኩም ዋላ እዚ ክመፀልኩም ይኽእል እዩ። ሕጂ ባይ ትግርኛ ዋላ ብዙ ሕጂ ብትግርኛ ስለ ዝኾነ ባይ ትግርኛ ተይለዮ ይመፀልኩም እዩ ንዓኹም ማለት እዩ። ሕጂ ከምኣ ኢልኩም ተፂሕኩም እዚኣ ፅሒፈያ ሽዑ ምስ ሰደድኳ እታ ዌብሳይት ከምኣ ተፂሕኩም እዚኣ ሕጂ እሳ ትመፀልኩም እያ። ሕጂ እዚ ኪወርድስ እዩ። እታ ካልኣይቲ ድማ ኣላ፣ እሳ ድማ ዲስክሪፕሽን እያ። ኦኬ፣ ሕጂ ድማ ኣብዚኣ ዲስክሪፕሽን ክንጽሕፍ ተኾይና እንታይ ንገብር? እዚኣ እውን ከምኣ እያ። ሜታ፣ ሶሪ፣ መጀመርያ እዚኣ ኣይዓጸኽዋን ዘለኹ መስለኒ። እወ፣ ኣይዓጸኽዋን ዘለኹ። ኦኬ፣ እዚኣ ዓጽየ ኣለኹ። ሕጂ እዚኣ እንታይ ንገብር? እዚኣ ሓዳሽ ድማ ሜታ ኢልና ንኸፍት። ሜታ፣ ሕጂ ሜታ እውን ኔም እያ እዚኣ። ሕጂ ዲስክሪፕሽን ሕጂ ንውሕ ዝበለ ተጽሒፍካ ጽቡቕ እዩ ማለት እዩ። ዲስክሪፕሽን ኣብዚ ሕጂ እንታይ ኢልካ ተእቱ? ዲስክሪፕሽን ኢልካ ተእቱ። ዲስክሪፕሽን ኣትሪቢዩት ቫልዩ መጺና ኣሎ እሱ እዩ። ኣብዚ ሕጂ እንታይ ኢና ንጽሕፍ? ኮንቴንት ድማ ንብል። ኮንቴንት ኣትሪቢዩት፣ ኮንቴንት ኣትሪቢዩት ድማ እንታይ ንብል? ኦኬ፣ ሕጂ ኣብዚ ብዙሕ ነገራት ሕጂ ብዛዕባ ሕጂ HTML፣ CSS፣ ጃቫ ገለ ትዛረብ ተሊኻ ብዙሕ XML ትዛረብ፣ HTML፣ CSS፣ ጃቫስክሪፕት ዋላ በልዎ። ጃቫስክሪፕት እዚ ደሓን ኣብ ዝመጽእ ኣብ ቻነል እዚ ክዝርጋሕ እዩ። ጃቫስክሪፕት ኣሎ፣ ብዙሕ ኣሎ። ሕጂ ጃቫ እውን ኣሎ ባዕሉ። PHP ኣሎ፣ MySQL ኣሎ። ሕጂ ከምዚ ጌርኩም ኩሉ ዋላ ትጽሕፉ ትኽእሉ ኢኹም። ሕጂ እዚአን ዋላ ጽሒፈን ካፒታል ሕጂ ሓደ ተገይሮም ነዚ ናተይ ክመጸሎም ይኽእል እዩ ማለት እዩ። ከምኡ ጌርና እዚኣ ሕጂ መጽሓፍ እውን ንጽሕፍ ኢና፣ ዲስክሪፕሽን እዩ እዚ ማለት እዩ። እዚ ሕጂ ኣብቲ ዩቲዩብ ገለ ክፍለጠና ተኾይኑ ኣብቲ ኣብኡ ነቶም ንዝርግሐሎም ገለ መለ ናብኦም እዩ ብዙሕ ዝመጽእ። ብዙሕ እውን ኣገዳሲ ኣይኮነን፣ ግን ተጽሒፍኩሞ ጽቡቕ እዩ። እታ ካልኣይቲ ድማ ሳልሰይ ክንደይ ነጊርና ኣለና? ኣርባዕተ ነጊረ ኣለኹ። ሓምሸይቲ ድማ ሕጂ ሪቪዝድ። ሪቪዝድ ዝበሃል ሕጂ መዓስ ዕለት መዓስ ከም ዝኾነ ሜታ ኔም ኢልና ሪቪዝድ። እዚ ሕጂ ሪቪዝድ ኢልና ኮንቴንት ኣትሪቢዩት። ኣረ ኣብዚ ሕጂ እንታይ ኢና ንጽሕፍ? ዋላ ሕጂ ብዛዕባ ቱቶሪያል ስለ ዝኾነ እዚ ሕጂ እንታይ ንብሎ? ቱቶሪያልስ። ሕጂ እዚ ኣገዳሲ እዩ። እዚ ክትጽሕፎ ኣይትኽእልን ኢኻ። ፖይንት ኢልካ ኮማ ጌርካ እዚ ሕጂ እቲ ዕለት ዝኾነትሉ ትጽሕፍ። ሕጂ ሎማዓንቲ ንኣብነት ዕለት 13 እዩ። ዕለት 13 ወርሒ 5፣ ከምዚ ጌርኩም ተጽሒፍኩሞ ድማ ጽቡቕ። ወርሒ 5 2022 እዩ። እዚኣ ገይረ ወዲኤ ኣለኹ ማለት እዩ። እዚኣ ሕጂ ወዲኤ ኣለኹ። ነዚኣ ሕጂ ናብ ካልእ ክሰግር። እዚኣ ምስ ወደና ድማ ሕጂ ድማ ሓንቲ ክነግረኩም ዝበልኩ ድማ፣ ኦኬ፣ ሕጂ እንታይ ክንደይ ጌርና ኣለና? ኦኬ፣ እሺ፣ ሊንክ ሕጂ ኸዓ ዝበሃል ኣሎ፣ ናብኡ ክኸይድ። ሕጂ ሊንክ ሕጂ እዚ ታይትል ዝብል ኣሎ። ሕጂ ኸዓ ሊንክ ሕጂ ፎቶ እውን ኣሎ እዩ። ሕጂ ሊንክ ኢልና እዚኣ ሊንክ ፎቶ ሕጂ ኣሎ እዩ። ፋቪኮን ትብል ዘላ ትሪእዋ ዘለኹም እዚኣ እሳ ሕጂ እዛ ሕጂ ራእዩ ባዕላ ተምፀልና። ሊንክ ረል ሾርትካት ኣይኮን እዩ። href favicon ሕጂ ባዕሉ ዝሃበኒ እዚ ስእሊ እዩ። ታይፕ ኢሜጅ ወይ x ኣይኮን እዩ ይብለኒ ኣሎ። ሕጂ ሓንቲ ኣነ ኢሜጅ ከእቱ ተኾይነ እንታይ ንገብር? ኣብዚ ሕጂ ሓንቲ ኢሜጅ ኣላ፣ image.jpg ኢለ ሽማ የእትዋ። ወዲኤ ኣለኹ። ሕጂ ራን ንሰኒ ኣብዚ ሕጂ ኣብዛ ላዕሊ ትርእይዋ ዘለኹም እሳ ትመጽእ ኣላ። ኣብዚኣ ላዕሊ ትርእይዋ ዘለኹም እዚኣ እንታይ መጺኣ? እሳ መጺኣ። ሕጂ እውን ኣብ ጉግል ክሮም ትኸፍትዎ ጸገም የብሉን። ኣብ ጉግል ክሮም ምስ ከፈትኩሞ ኣይዎ መጸልኩም እዩ ኣብዚ። ኦኬ፣ ይመጽእ ኣሎ። መጺእና ኣሎ። ጽንሑ። ኦኬ፣ ሕጂ እዚኣ ወላ ሓንቲ ነገር ስለ ዘይብላ እያ ዘይመጸት። መጺኣትና ግን ኣላ። ሕጂ ኣብዚ ፋይቭ ዝብል ኣትዮም ዋላ ሕጂ ትርእይዋ ዘለኹም፣ ሕጂ ኣብዚ ትርእይዎ ዘለኹም ሕጂ ናይ ናተይ ሕጂ ስለ ዝኾነ እዚ ኤሪ ቤስት ኣይዲያ ዝብል ሕጂ ኣብታ ላዕሊ ትርእይዋ ዘለኹም ናይ ዩቲዩብ ምልክት ዘላ፣ እዚ ሕጂ እሶም ብኸምኡ እዮም ጽሒፎም፣ x ኣይኮን ገይሮም እዮም ጽሒፎሞ። ሕጂ ኣብዚኣ ናተይ ድማ ትርእይዋ ዘለኹም ሕጂ እታ JPG ዝገበርኩዋ እሳ ኣብኣ መጺኣ ኣላ ማለት እዩ። ከምኡ ጌርና ድማ ክንጽሕፍ ንኽእል ኢና፣ ይኽእለኩም ደልየ ነይረ፣ ፎቶ ንገብር ንኽእል ኢና ማለት እዩ። ካልእ እውን ሕጂ ምስ CSS ከመይ ጌርና ነራኽቦ እውን ዝብል ኣሎ። ምስ CSS ሕጂ እውን ኣብዚ ኢኹም ተራኽብዎ። እውን ሊንክ ሬል ኢኹም ትብሉ። ሊንክ CSS ዝብል ዘሎ ትሪእዎ ኣለኹም እሱ እዩ። ክሊክ ምስ ገበርኩሞ ርአ ሕጂ ሊንክ ሬል ስታይል ሺት ከምዚኣ ክትኮን ኣለዋ። href ሕጂ ታይፕ CSS ወይ ቴክስት ክኾን ኣለዎ። እወ ሚድያ ኦል ዝብል ዘሎ እዚ ብዙሕ ኣድላይ ኣይኮነን። እንተኣለኹሞ ጽቡቕ፣ ኣድላይ ስለ ዘይኮነ ብዙሕ ኣየድልየኩም እዩ። ኣብዚ ሕጂ ስታይል.css ትብል ዘላ ባዕላ እንድያ ሽም ሂባትኒ ዘላ። ሕጂ ኣብዚኣ ናይ CSS ኔም ተእትውዋ። ሕጂ ሓንቲ CSS ክኸፍት ተደልየ ኣብዚ ዋላ እንታይ ይብል? ኒው ፋይል። ሕጂ እታ CSS ኣላ፣ ሕጂ እንታይ ይብላ? CSS ዋላ ሽማ ዘላ CSS ተይለየ ማለት እዩ። ዳት ገይረ ሕጂ CSS ምዃና ክትፍለጥ ከምዚኣ ይገብራ። ሕጂ ኣብዚ ኒው ፋይል ኢልካ ኣብኡ ትኣቱ፣ CSS ኢልካ ትኸፍት፣ ኣብ ሓንቲ ግን ሴቭ ክትገብረን፣ ኣብ ሓንቲ ፎልደር ሴቭ ክትገብረን ኣለካ ብሓንሳብ ማለት እዩ። ከምዚኣ ጌርካ እውን እታ CSS ክትጽሕፋ ትኽእል ኢኻ ማለት እዩ። እዚ ሕጂ ንኣድያ ዋላ ብዙሕ ክስታይ ኣይኮነትን። ወይ እንተደሊኹም እውን ኣብዚ CSS ኣብዚ ትሕቲ ታይትል ኢልኩም ኣብዚ ትጽሕፍዎ፣ ስታይል ኢልኩም ኣብዚ ትኸፍቱ፣ ስታይል ኢልኩም ኣብዚ ከፊትኩም ትጽሕፍዎ ትኽእሉ ኢኹም። ብዙሕ ኣድላይ ኣይኮነን። ሕጂ እዚአን ክሊር ንግበራ። CSS ተደሊኹም ብዛዕባ CSS እውን ኣብዚ ቻነል እዚ ክዝርጋሕ እዩ ኣብዚ ቀረባ ግዜ። ፕሊዝ ሳብስክራይብ፣ ላይክ፣ ሸር ንብል። ኦኬ፣ ሕጂ እዚኣ ሊንክ ሬል። ሕጂ ብዛዕባ CSS ክንዛረብ ጸኒሕና። ሕጂ እውን ሓንቲ ድማ ዘላ ከመይ ጌርካ ናብ ካልእ ክትከይድ፣ ናብ ካልእ ፔጅ ትኸይድ እንድዩ። እሱ ሕጂ ሜታ እዩ። ሜታ ንብል። ሜታ ስናይፐር ማለት እዚኣ ሜታ HTTP ኢኩፕ ሕጂ ዝብለና ዘሎ እዚ ሕጂ እንታይ እዩ? ሪፍሬሽ እዩ። ሪፍሬሽ ኢልና ንጽሕፋ እዚኣ። ሶሪ፣ ሪፍሬሽ ተኾይኑ እዚኣ፣ እወ፣ ሪፍሬሽ እዚኣ ንቐደም ዋላ ክረድአኩም። ሪፍሬሽ ሕጂ ኣብዚኣ ቱ ተገይረያ ኣብ ዝደለኻዮ ሰከንድ ክንደይ፣ ኣብ 3 ሰከንድ ሕጂ ደልየ ኣለኹ። ሪፍሬሽ ነቲ ፔጅ ሪፍሬሽ ትገብረሉ። ሕጂ ኣብዚ ሞራይዎ ባዕላ ሪፍሬሽ ትገብሮ እያ ኣውቶማቲካሊ። ሕጂ ጽንሖ መጺኣ ኣላ። ሕጂ ድሕሪ 3 ሰከንድ ሪፍሬሽ ትገብሮ እያ። ሪፍሬሽ ትገብር ኣላ። ኣብዚ ላዕሊ ትርእይዋ ኣለኹም ዶ? ሕጂ ኣብ ትርእይዎ ዘለኹም ሪፍሬሽ ባዕላ ኣውቶማቲካሊ እንታይ ትገብር ኣላ? ትርእይዋ ኣለኹም? ኣይዋ፣ እዚኣ ሕጂ ኣላ ኣውቶማቲካሊ 3 ሰከንድ ምስ ከደት ሪፍሬሽ ትገብር ኣላ ማለት እዩ። እዚኣ ሕጂ ሓንቲ ናይ ሪፍሬሽ እታ ዘለኹማ ኣብዚኣ ተእትውዋ ትኽእሉ ኢኹም ማለት እዩ። ኦኬ፣ ሕጂ ካልእ ድማ ክነግረኩም ዘለኹ ከመይ ጌርካ ናብ ካልእ ፔጅ ኢለኩም ጸኒሐ። ንሳ እውን ሜታ HTTP ኢኩፕ ኢኻ ትገብራ። እዚኣ ሜታ HTTP ኢኩፕ። ሕጂ እዚኣ እውን ሪፍሬሽ ኢና ንብላ እዚኣ። ሪፍሬሽ እዚኣ ኮንቴንት ዝብል ዘሎ ሕጂ ግን ሰለስተ ይኮንና ነእቱ። እንታይ ኢላ ነእቱ? እዚ URL ዝብለና ዘሎ ድሕሪ ክንደይ ሰከንድ ኢኻ ክትቅየር ደሊኻያ? ሕጂ ድሕሪ 5 ሰከንድ ክትቅየር ተደልያ እንታይ ይገብር? 5 ሰከንድ ገይረዮ ኣለኹ። 5 ሰከንድ ገይረዮ ኣለኹ። ኣራይ፣ ኣብዚ ሕጂ እንታይ ንብል? URL ኢለ ይጽሕፍ። URL ኢልና ብራኬት ከፊትና ሕጂ ኣብዚኣ ሕጂ እንታይ ንጽሕፍ? እታ URL። ኦኬ፣ ኣብዚኣ ሕጂ ን URL ሕጂ ነእቱ። እዛ ታር HTML ሕጂ ምስኣ ስለ ዘለና እንታይ ንገብር? ታር .html ኢለ ኣለኹ። ሕጂ እስኪ ንኽፈታ ንረኣያ እሞ ባዕላ ሪፍሬሽ ጌራ ትወስዳ ዶ 5 ሰከንድ? ሕጂ ረኣዩ፣ ድሕሪ 5 ሰከንድ ሕጂ ረኣዩ ሪፍሬሽ ትገብር ኣላ። ሶሪ፣ እዛ ሪፍሬሽ ሓንሳብ ክድምስሳ ወይ ኣብ 10 ሰከንድ ዋላ ገብራ እሞ፣ ምኽንያቱ 5 ሰከንድ ከይበጽሐት ትኸልክላ ስለ ዘላ እያ። ከፊታ ኣላ ሕጂ። ሕጂ ስቶሬጅ ኢሙኒቲ ትግርኛ URL፣ እዚኣ ሕጂ URL እንታይ ኣብዚኣ ተጋጊና? ኣብዚኣ ሕጂ ትርእይዋ ዘለኹም URL እዚኣ ሕጂ ብራኬት ኣይትኸውን እያ። እንታይ ኢላ ንገብራ እዚኣ ብራኬት ዘላ? ኢዝ ኢኳልስ ቱ ጌርና ኣብዚኣ እውን ከምኣ ማለት እዩ። ኢዝ ኢኳልስ ቱ ታር HTML ማለት እዩ። ኦኬ፣ ሕጂ ንረኣያ እስኪ። ኦኬ፣ 4፣ 5፣ ጎ። ትወስደኒ። ሕጂ ናብዛ ስታርት ትብል እንታይ ገይራ? ኣብ 5 ሰከንድ ውሽጢ ወሲዳትኒ ማለት እዩ። ከምዚኣ ጌርና እውን ዝኾነ ኣብኡ ከለኻ ሕጂ ዝኾነ ኣፕሊኬሽን ገለ ክትከፍቱ ከለኹም ርኢኩሞ ትኾኑ ኢኹም። ኣብኡ ከሎ ምጽእ ኢሉ ሽዑ ናብ ካልእ ፔጅ ባዕሉ ዝቕየር ገለ፣ እሱ ሕጂ ብኸምዚ እዮም ዝሰርሕዎ ማለት እዩ። ኦኬ፣ ሜታ HTTP ሪፍሬሽ ኢልናዮ ሕጂ። ኦኬ፣ ሓንቲ ድማ ሕጂ ናይ ደራሲ ኣላ። እሳ ሕጂ ሜታ ኢልና ናይቲ ሰራሒ ሕጂ ዝሰርሓ ሜታ ታግ ኢልና። እዚ ሕጂ ሜታ ኢልና እንታይ ንገብር? HTTP ኢኩፕ ኣይኮነትን። እንታይ ደኣ ንገብር? ኔም ኢና ንገብር። ኔም። ኦኬ፣ ኔም ኣላ እዚኣ ሕጂ። ኔም ሕጂ እንታይ ኢና ንብሎ? ኣውተር ኢና ንብሎ። ሕጂ ደራሲ ተኾይኑ ማለት እዩ። ኣውተር ኢልና ንገብር ዶ እዚኣ? ኣውተር ሕጂ ደራሲ። ኣብዚኣ ድማ እንታይ ትብሎ? ኮንቴንት ኢልካ ትኸፍት። ኮንቴንት ሕጂ እቲ ደራሲ ሽሙ ኣብዚ ተእትዎ። ሕጂ ነታ ዌብሳይት ዝሰርሓ ወይ ገለ ሕጂ ኣብዚ ሽሙ ተእትዎ፣ ባዕሉ የእትዎ ማለት እዩ። እቲ ዝሰርሕ በዓል ዌብሳይት ሰራሓይ ኣብዚ ሕጂ ሽሙ ሕጂ ዝኾነ ሕጂ ጆን ተኾይኑ ሽሙ ጆን የእትዎ። ሕጂ ጆን ዋላ እተይ ኣለኹ እዚ ሽም ኣቦኡ ገለ ድማ ኣብኡ የእትዎ ማለት እዩ። ሕጂ እዚ ንሎማዓንቲ ኢለ ኣምፂአልኩም ዝነበርኩ ተረዲአናኹም ክኾና ተስፋ ይገብር። ገለ ገለ መጻእ ከዓ ተፈሊጠ ካልኦት ነገራት ብዛዕባ ናይ ሊንክ ገለ መለ ኩሉ ክነግረኩም እየ። ኣብ ዝመጽእ ድማ ብዙሕ ነገራት ኣሎ ንምሃሮ ብዛዕባ ከመይ ጌርና ናይ ዩቱብ ቪድዮ ኣብ ናይ ዌብሳይትና ንምጽእ ገለ መለ ዝብል ኣሎ። እሱ ሕጂ ኣብ ቀጻሊ ክነግረኩም እየ። ክሳብ ሽዑ ግና ሰናይ ቅነ።